ሰላም ክቡራት ተኸታተልቲ፣ ከምቲ ዝሓተትኩምኒ ተወሳኺ እንግሊሽ ክንመሃረሉ ወይ ክንመሃረላ ንኽእል ኣፕሊኬሽን ሒዘልኩም መፂአ ኣለኹ። እዛ ኣፕሊኬሽን ናይ እንግሊሽ ክእለትኩም ክትውስኸልኩም እያ። ካብ ቻትጂፒቲ ንላዕሊ ከማን ትበልፅ እያ። ካብዛ ኣፕሊኬሽን እንታይ ክንረብሕ ንኽእል ምስ ትብሉ፣ እታ ቀዳመይቲ ናይ ኣዳማምፃ ወይ ከዓ ናይ ፕሮናንሴሽን ክእለትና ይውስኽ ማለት እዩ። እንታይ እያ ትገብር ተልኩምኒ፣ እታ ዝሃብናያ ቃል ወይ ከዓ ንሕና ክንዛረብ ኢና፣ ሽዑ ናትና ድምፂ ሰሚዓ ፅቡቕ ደልናዮ ወይ ከዓ ዝተጋገናዮ ቃል ነጊራ ካብ 100 ክንደይ ከም ዝወሰድና ነጥብና ትነግረና ማለት እዩ። ካልኣይቲ ጥቕማ ከዓ ናይ ምዝራብ ወይ ከዓ ክንዛረብ ከለና እታ ዝተጋገናያ ቀጥታ ትነግረና ማለት እዩ። ሳልሰይቲ ሓደሽቲ ቃላት ወይ ከዓ ቮካብላሪ ንምፍላጥ ጠቕመና። እታ ራብዐይቲ ከዓ ናይ ሰዋስው ወይ ከዓ ናይ ግራመር ክእለትና ትውስኸልና ማለት እዩ። ኮታስ ኩሉ ነገር ዘጠቓለለት ኣፕሊኬሽን እያ ማለት እዩ። ስለዚ ዳውንሎድ ክትገብርዋ እንተደሊኹም ሊንክ ኣብ ታሕቲ ዲስክሪፕሽን ኣቐሚጠልኩም ኣለኹ። ተዘይኮይኑ ብሓንሳብ ዳውንሎድ ንግበራ። ሕጂ ክርእየኩም ደልየ ዘለኹ ከዓ ከመይ ጌርና ንጥቀመላ እዩ ማለት እዩ። ስለዚ መጀመርያ ናብ ፕሌይ ስቶር ትኣትዉ ማለት እዩ። ብሓንሳብ ንኺድ። ሶ መጀመርያ እንታይ ትገብሩ? ናብ ፕሌይ ስቶር ትኸዱ ማለት እዩ። ሽዑ እንታይ ትገብሩ? ኣነ እዚኣ ናለትኩም ፅሒፈ ኣለኹ፣ ኤልሳ ስፒክ ኢንግሊሽ ለርኒንግ። ሽዑ ሰርች ትገብሩ። እዛ ኣብ ታሕቲ ትረኣየኩም ዘላ እዛ ካልኣይቲ ንዓ ክሊክ ትገብርዋ፣ ኢንስቶል። ያ፣ ወዲኣ ናለትኩም ኦፕን ክብላ እየ። ስለዚ እታ ኣፕሊኬሽን እዚኣ ትመስል፣ ብጣዕሚ ጠቓሚት ኣፕሊኬሽን እያ። Speak English confidently. Helping you get exactly where you want to be. ስለዚ ኣብዚኣ ትሪእዋ ዘለኹም ኮንቲኒው ዊዝ ጉግል ንብላ ማለት እዩ። ሽዑ ናትኩም ኣካውንት ብዝተእትውዎ ማለት እዩ። ንኣብነት ናተይ እዚኣ ሓንቲ ክመርፅ እየ። ኣካውንትኩም ተእትዉ ማለት እዩ። ካብኡ ንደሓር ሌትስ ቢግን ትብሉ ኣብዛ ታሕቲ ማለት እዩ። Starting with the first question. መጀመርያ ሕቶ What is your mother tongue? ዋትስ ዩር ማዘር ታንግ ትብለኩም ኣላ ወይ ከዓ ናይ ኣደኹም ቋንቋ እንታይ ትብል ኣላ። ስለዚ ትግርኛ የለን ኣብዚ። ትግርኛ ዘይኮንና ክንብሎ ግን ካልእ ቋንቋ እንተኢልናዮ እቲ ትርጉም ብካልእ ቋንቋ ስለ ዝመፀና ዘይክርደአና ክእል እዩ። ስለዚ ኢንግሊሽ ኢና ንመርፅ ማለት እዩ። ኢንግሊሽ ብኢንግሊሽ። ስለዚ ቁርብ ወሪድና ኣብዚ ኢንግሊሽ ንብል ማለት እዩ። ሽዑ ኮንቲኒው ንብላ። What is your level of English? ሕጂ ኸዓ what is your level of English? ናይ እንግሊሽ ክእለትኩም ከመይ እዩ ትብለና ኣላ። ቢግነር ጀመርቲ ዲኹም? ሎወር ኢንተርሚዲየት ወይ ከዓ ሎወር ኢንተርሚዲየት ማለት ከዓ ካብ ጀመርቲ ቁሩብ ልዕል ዝበልኩም ብዛዕባ ሕሉፍ ክትዛረቡ ትኽእሉ፣ ብዛዕባ ናትኩም መጻኢ ክትዛረቡ ትኽእሉ። ኢንተርሚዲየት ዝበሃል ከዓ ነፃ ኮንኩም ክትዛረቡ ትኽእሉ። ኣፐር ኢንተርሚዲየት ከዓ ክትዛረቡ ዊዝ ኮንፊደንስ ወይ ከዓ ብኮንፊደንስ ክትዛረቡ ትኽእሉ እንትኾንኩም ማለት እዩ። ኣድቫንስድ ዝበሃል ከዓ ዝተፈላለዩ ነገር ዝኾነ ሰብ ዝተዛረቦ ትርድእዎ እንተኾንኩም ኣድቫንስድ ትብልዎ ማለት እዩ። ስለዚ ንሕጂ ግን ቢግነር፣ ከም ቢግነር እየ ክኣቱ ኣነ ማለት እዩ። ሽዑ ኣብኣ ሰሌክት ገይረ ኮንቲኒው ይብላ ማለት እዩ። Why do you want to learn English? ንምንታይ እንግሊሽ ክትመሃር ደሊኻ ትብለና። ስለዚ ናትኩም ምኽንያት ካብዚአን ትመርፁ። ንኣብነት ፕሪፔር ቱ ትራቨል ክዛወር ደልየ፣ ሳፖርት ማይ ኤዱኬሽን ክመሃር ደልየ፣ ቡስት ማይ ካሪየር ኣብ ስርሐይ ወይ ገለ ክሕግዘን ደልየ፣ ኮኔክት ዊዝ ፒፕል ምስ ሰባት ክራኸብ ደልየ፣ ሙቭ ቱ ኣናዘር ካንትሪ ናብ ካልእ ሃገር ክዛወር ደልየ ወይ ክጓዓዝ ደልየ እንተኢልና ካብዚአን ሓንቲ ክንመርፅ ኢና። ንኣብነት ሙቭ ቱ ኣዘር ካንትሪ ክብላ እየ ኣነ። ሽዑ ኮንቲኒው ይብላ። ድሕሪ እውን ኮንቲኒው ይደግማ ማለት እዩ። What are your interests? ትፈትውዎ ነገር ወይ ከዓ እስኻ ደስ ዝብለካ ነገር እንታይ ትብለንላ። ካብዚአን ዝደለኽዎ ክመርፅ ዝኽእል እየ። ንኣብነት ኣነ ዝፈትዎ ቴክኖሎጂ፣ ስፖርት፣ ከምኡውን ቪድዮ ጌም ይፈቱ እየ፣ ምዝዋር እውን ይፈቱ እየ ማለት እዩ። ስለዚ ካብዚኦም እቶም ትፈትውዎም ክትመርፁ ትኽእሉ ኢኹም ማለት እዩ። ስለዚ ኣርባዕተ እዩ ዝፍቀድ፣ ኣርባዕተ ወዲአ ኣለኹ ማለት እዩ። What do you want to focus on? ስለዚ እታ ቀንዲ ሕቶ ኣብዚኣ፣ ኣብ ምንታይ ኢኹም ከተትኩሩ ትደልዩ ወይ ከዓኒ እቲ ናትኩም ድኽመት ኣበይ እዩ ትብለና ኣላ። ከም ጀመርቲ መጠን ድኽመትና ኩሉ ክኸውን ስለ ዝኽእል ንኩሉ ሰሌክት ክንገብሮ ኢና። እንተዘይኮይኑ ግራመር እንተኮይኑ፣ ሰዋስው ጥራይ እንተኮይኑ ነታ ናይ ግራመር ሰሌክት ትገብርዋ፣ ቮካብላሪ እንተሃልዩ ከዓ ትውስኽዋ፣ ፕሮናንሴሽን እንተኮይኑ እውን ከምኡ። ስለዚ ኩሉ ኢና ነስተኻኽል ደሊና ዘለና። ስለዚ ንኩለን ሰሌክት ይገብረን እየ ማለት እዩ። ሽዑ ኮንቲኒው ይብላ። ሕቶታትና ወዲእና ኣለና ማለት እዩ። ስለዚ ድልው We are almost there. Select a voice for me. You will hear your lessons in the selected voice. ሕጂ ከዓ ድምፂ ክንመርፅ Hey there! Let's dive into learning English together. It's going to be so much fun. ድምፂ ክንመርፅ ኢና ሕጂ ከዓኒ ከመይ ዓይነት ድምፂ ክንደሊ። Hi, I'm excited to help you on your English learn. Hey, buddy, are you excited to learn some English? ስለዚ Hello. እታ ናይ እንግሊሽ ንምረፅ። Let's begin. እዛ ናይ Hey, buddy, are you excited to learn some English? Let's make it a great adventure. ምስ ወደና ሰሌክት ንብላ። Thank you. I learned a lot about you today. Here's a reward for making it so far. ስለዚ መፅያትለይ ናለትኩም ኣብዚ ናይ መጀመርያ ለሰን 1 ኣብዚ ናለትኩም እታ ክመሃራ ትግበአኒ ማለት እዩ። ስለዚ ፕሮናንሴሽን ናይ መጀመርያ ማለት እዩ። ከምኡ እንዳበለ ክሳብ ሽዱሽተ ለሰን ኣለዋ ኣብታ መጀመርያ ምዕራፍ 1 ማለት እዩ። ብዛ ላዕሊ ትሪእዋ እንተሃሊኹም፣ ኣብዚ ትሪእዋ እንተሃሊኹም ምዕራፍ 1 ሽዱሽተ ለሰናት ወይ ከዓ ሽዱሽተ ትምህርትታት ኣለዋ። ብዛዕባ ፕሮናውንሴሽን ማለት እዩ፣ ናይ ኣደማምፃ ክእለትና ንውስኸሉ ማለት እዩ። ካብኡ ከዓ ዩኒት 2 እንዳበለ ዩኒት 3፣ ዩኒት 4 እንዳበለ ይቕፅል ማለት እዩ። ንኣብነት ንኸይድ ንፈትና እታ ናይ መጀመርያ ለርን ትብል ዘላ ኣብኣ ኢና ንሃርም። Chair. ስለዚ ሕጂ ናይ ፕሮናውንሴሽን ወይ ከዓ ናይ ኣደማምፃ ክእለትና ስለ ንፍትን ምስ ሰማዕናያ ድሕሪኣ ንምድጋም ኣብዛ ትሪእዋ ዘለኹም ናይ ድምፂ ምልክት ኣብኣ ንሃርም ማለት እዩ። Chair. ሪጉማ ሕጂ ንዓይ ኣነ ምስ ድምፅኳ ኤክሰለንት ኢላትኒ። ካብ 100 94 ሚእታዊት መሊሰ። ፅቡቅ ኣድሚፀ እያ። ካብ 80 ንላዕሊ ተምፅኡ እንተኾንኩም ፅቡቅ ማለት እዩ። ስለዚ ቀይሕ ከተብርሀልኩም እያ እንተተጋጊኹም። ንኣብነት ኣነ ክፍትን እየ። ጌጋ ከድምፃ ክፍትን እየ። እንታይ ከም ትብለኒ ከርእየኩም እየ። ኣብዛ ትቕፅል። Jacket. ፈሊጠ ዘይኮን እየ ከድምፅ። ጃካ። ሪጉማ ታጂ፣ ፅቡቅ ጌርካ ኣይድመፅካያን ኢላትኒ። ስለዚ 70 ሂባትኒ ማለት እዩ። ጥዑይ ጌረ ከድምፃ ክፍትን እየ ማለት እዩ። ክደግማ እየ። ኣብዚኣ ክደግማ እንተድልየ ኣብዛ ትሪእዋ ዘለኹም ይሃርም፣ ኮንቲኒው ክብላ ከዓ ኣብዚኣ። ስለዚ ክደግማ ስለ ዝደለኹ፣ ምስ ሃረምኩ ጃኬት። ሪጉማ ሕጂ 98 ሂባትኒ ፅቡቅ ጌረ ስለ ዘድመፅኩዋ ማለት እዩ። ስለዚ ናይ ኣደማምፃ ክእለትኩም ኣይግድሰኩም። ብዛዕባ ሰባት ኣብ ሰባት ከይድኩም ትዋረዱ ኣብዚኣ ተለማሚድኩማ ሽዑ፣ ምስ ሰብ ክትዛረቡ ከለኹም ኣይከብደኩምን ማለት እዩ። ስለዚ ኮንቲኒው ትብልዋ ካብኡ እንዳሓድካ ማለት እዩ። Shoe. ሹ። ሕጂ ፅቡቅ ኣድሚፀ እያ፣ 96 ሂባትኒ ማለት እዩ። ከምዚ እንዳገበርኩም ዝተፈላለዩ ክትፍትኑ ትኽእሉ ኢኹም። Check your bag. Check your bag. ስለዚ ከምዚ እንዳገበርኩም ክትለማመዱ ትኽእሉ ኢኹም። ኣነ ንባዕለይ ክሳብ ሕጂ ዝጥቀመላ ኣፕሊኬሽን እያ ማለት እዩ። ድሕሪ ከርእየኩም ደልየ ዘለኹ ከዓ እዚ ከም ዘለዎ ኮይኑ ማለት እዩ። Hi, Bimna Tagalam. What would you like to achieve today? ስለዚ ኮርስ ክመሃር ተደልየ ብዚኣ ኮርስ ትብል ክሃርም እየ። Talk to AI coach፣ ምስቲ AI ክዛረብ ተደልየ ከዓ ኣብዚኣ ይሃርም ማለት እዩ። ሮል ፕሌይ ከዓ ኣብዚኣ ከዓኒ ብዛዕባ ንባብ ክኾን ይኽእል። ኦኬ፣ ኣብዚ ምስ ኣተና ከዓ እንታይ እዩ? ኣበይ ኣትየ ምስለኩም? ኣብዛ ለርን ነይረ ምሾ ናብ ሆም ተመሊሰ፣ ኮርስ ክእዝዝ ተደልየ ብዛ ኮርስ ትብል ይሃርም። ምስቲ AI ክዛረብ ተደልየ ከዓ ኣብዛ ቶክ ቱ AI ትብል። ሮል ፕሌይ ከዓ ኣብዚ ከዓ ዝተፈላለዩ ኮንቨርሴሽን ወይ ከዓ ዝርርብ ክገብር እንተደልየ ካብዚ ክመርፅ ይኽእል እየ ማለት እዩ። ስለዚ ብዙሕ ነገር ኣለዋ ማለት እዩ። ሽዑ፣ ቅድም ዝበልኩኹም ከዓ ናይ ምዝራብ፣ ናይ ግራመር ወይ ከዓ ናይ ሰዋስው፣ ከምኡ ናይ ቃላት ሓደሽቲ ቮካብላሪ ኣበይ ደኣ ኣሎ እንተልኩምኒ ኣብዚ ኣለኩም። ንኣብነት ብዛዕባ ፕሮናውንሴሽን እዛ ናይ መጀመርያ ትምህረኩም ኣብዛ ዩኒት 1 ማለት እዩ። ሽዑ ቮካብላሪ፣ ኣብኣ እውን ቮካብላሪ ኣላ፣ ግራመር ኣሎ፣ ወርድ ስትረስ ኣብዚ ታሕቲ ትሪእዎ እንተሃሊኹም ማለት እዩ። ሽዑ ኣብታ ካልኣይቲ ከዓ ፕሮናውንሴሽን፣ ወርድ ስትረስ፣ ቮካብላሪ፣ ግራመር እንዳበለ ይቕፅል ማለት እዩ። ስለዚ፣ ኣሎ ማለት እዩ። ስቴፕ ባይ ስቴፕ እዩ ኩሉ ነገር ተዳልዩ ዘሎ ማለት እዩ። ስለዚ ብቐሊሉ ከምዚ ጌርኩም ክትመሃሩ ትኽእሉ ኢኹም። ያ ብጣዕሚ ጠቓሚት ኣፕሊኬሽን እያ፣ ቀላልን ደስ ትብልን ማለት እዩ። ስለዚ ዳውንሎድ ግበርዋ፣ ባዕልኩም ፈትንዋ። ካብ 10 ክንደይ ከም ትህብዋ ከዓ ኮመንት ፃሕፉለይ። ኣነ ካብ 10 8 ክህባ እየ። ስለዚ፣ ክንደይ ከም ትህብዋ ኣብ ኮመንት ፃሓፉለይ። ከምኡውን ሼር፣ ላይክ፣ ሳብስክራይብ ግበሩ፣ ከምዚ ዓይነት ቪድዮ ንክሰርሕ ማለት እዩ። የቐንየለይ።